ስለምንታይም አህጉራት ጋዜጠኛታት ፖለቲካ ተንተንቲ ንኤርትራ ናይ አፍሪካ ሰሜን ኮርያ ኢሎም ጽዕዋ ስለምንታይኸ ቭሎገራት ወይ ድማ ዩቱበራት ኣብ ታይትሎም ኖርዝ ኮሪያ ኦፍ አፍሪካ ኢሎም ጽሑፍላ ምኽንያቱኸ እንታይ ይኹን? I'm in a country that is called the North Korea of Africa. Rarely travel to the so-called North Korea of Africa. ናይ ብሓቅኸ ኤርትራን ሰሜን ኮርያን ዝመሳሰል ነገር ኣለዎን? ሎሚ እቲ ምኽንያት ኢሎም ዘቕረብዎ ሓደ ብሓደ ሒዘልኩም መጽእ ኣለኹም። ቅድሚ ነዛ ቪድዮ ምጅማርና ግን ነዚ ቪድዮ ላይክ ምግባር ነዚ ቻናሉን ሰብስክራይብ ምግባር ሓሳብኩም ኣብ ኮመንት ጻሓፉለይ። ኣቐዲምና ብዛዕባ ክልቲኦም መራሕቲ ክንዘረብ እንተረኣ ኮይና ኣብ ዓለምና ካብ ዘለዉ ሓያላት ተዛረብቲ መራሕቲ ክልቲኦም እዮም። ኪም ጃንግ ኡን ካብ ኤስያ፣ ፕሬዝዳንት ኢሳያስ አፈወርቂ ድማ ካብ አፍሪካ። መራኸቢ ብዙሃን ዓለም ኩሉ ግዜ ከነጻጽርዎም ይፍትኑ፣ ግን እቲ ሓቂ ታሪኾም እዞም ሰባት እዚኦም ካብ መዓስ ጀሚሮም እዮም ናብ ስልጣን መጽዮም? ቅድም ቀዳድም ካብ ፕሬዝዳንት ኢሳያስ አፈወርቂ እንተጀሚርና ንሱ ካብ ሰብዓታት ጀሚሩ ሓደ ካብቶም ቀንዲ መራሕቲ ቃልሲ ናጽነት ኤርትራ እዩ። ድሕሪ 30 ዓመታት ነዊሕ መሪርን ቃልሲ ምስ ኢትዮጵያ ኤርትራ ኣብ ግንቦት 1991 ናጽነት ተውጅ ከላ ንሱ ቀዳማይ ፕሬዝዳንት እቲ ሃገር ኮይኑ ካብቲ እዋንቲ ጀሚሩ ክሳብ ሎሚ ንኤርትራ ብጽኑዕ መስመር ብናይ ርእሰ ምርኮሳን ብዘይናይ ወጻኢ ሓገዝን ባህላ ክትቀውም ክመርሓ ጸኒሕሎ። ናብ ሰሜን ኮርያ ክንሰግር ከለና ድማ ታሪክ ኪም ጃንግ ኡን ፍልይ ዝበለ እዩ። ስልጣን ካብ ኣቦኡ ኪም ጃንግ ኢል ብውርሻ እዩ ተቐቢልዎ። ኣብ መወዳእታ 2011 ስልጣን ክሕዝ ከኣለ ኣብ ዓለምና እቲ ዝነኣሰ መራሒ እዩ ድማ ነይሩ። ኪም ጃንግ ኡን ንሃገሩ ብብርቱዕ ወተሃደራዊ ሓይልን ናይ ኒኩለር ዓቕምን ብምህናጽ ካብ ጽልዋታት ዓለም ብዝተነጸለ መንገዲ ይመርሓሎ። ብዛዕባ እዞም ክልተ መራሕቲ እዚ እንተዳኢልና ናይቲ ኣመራርሓኸ እንታይ ይኹን? እቲ ቀዳማይ ኤርትራ ኣብ እዋን ናጽነት ጀሚሩ ካብ 1993 ካብ ስልጣን ሒዙ ዘሎ ህግደፍ ህዝባዊ ግንባር ዲሞክራሲን ፍትሕን ወጻኢ ዝኾነ ፖለቲካዊ ውድብ ወይ ተቋም ኣይፍቀድን እዩ። ሀገራዊ ምርጫውን ተገይሩ አይፈልጥን። The way election scheduled for 2001 they didn't take place. When is that going to happen? What elections? Elections in Eritrea. በተመሳሳሊ ኣብ ሰሜን ኮርያ እቲ ስድራ ቤት ኪም ዝመርሖ ሰልፊ ሰራሕተኛታት ኮርያ ንኹሉ ፖለቲካዊ ህይወት እቲ ሃገር ብጽኑዕ ይቆጻጸሮ። ብሓጺሩ ኣብ ክልቲአን ሃገራት ምርጫ ዝበሃል ነገር የለን። ካልኣይ ክልቲአን ሃገራት ሰሜን ኮርያን ኤርትራን ብሰንኪ ግዴታዊ ግዜ ዘይተወሰነሉ ሃገራዊ ኣገልግሎት ብመዓቀኒ ብዙሓት ህዝቢ ካብ ዓለምና እቲ ዝለዓለ ቁጽሪ ወተሃደራዊ ሓይሊ ዘለወን እየን። ሰሜን ኮርያ ንሰብኡት ካብ 10 ዓመት ክሳብ 13 ዓመት ግዴታዊ ኣገልግሎት ኣለዎ። ኤርትራ ካብ 1998 ጀሚሩ ሃገራዊ ኣገልግሎት ብወግዓዊ ግዜ ዘይተወሰነሉ ኣልቦ ወሰን ኮይኑ ጸኒሕሎ። ሳልሳይ ምቁጽጻር መራኸቢ ብዙሓን ተነጽሎ እዩ። ክልቲኦም መንግስትታት ንናይ ውሽጢ ሃገር መራኸቢ ብዙሓን ናይ ኢንተርኔት ረብሓን ሙሉእ ብሙሉእ ስለ ዝቆጻጸርዎ ካብ ናይ ወጻኢ ሓበሬታት መርበባት ዝተነጸላ እየን። እምበኣር እዚ ግቡእ ምንጻር ድዩ ወይስ ናይ መራኸቢ ብዙሓን ልምዲ ስም ጥራይ? እዚ ሕቶ ንዓኹም ገዲፈ ኣለኹ። ስለዚ ሕጂ ድማ ናይ ሰሜን ኮርያ 7 ክሳብ ሞት ከብጽሑ ዝኽእሉ ሕግታት ክንርኢና። ቀዳማይ ኩሎም ቲቪታት ሬድዮታት ብመንግስቲ ጥራይ ዝተሰነዱ መደረታት ክርኢ ተዓጽዮም እዮም ተሰሪሖም። ናይ ወጻኢ ሃገራት ፊልምታት ድራማታት ወይ ድማ ዜና ምርኣይ ፍጹም ክልክል እዩ። ከምኡውን ኢንተርኔት ዝበሃል ነገር ዘይሕሰብ ነገር እዩ። ነዞም ጠቕሶም ጸናሕኹ ጥሒሱ ዝተረኸበ ብቤት ማእሰርቲ ይቕጻዕ። ካልኣይ ተራ ዜጋ ካብ ሰሜን ኮርያ ወጻኢ ናብ ዘላ ዝኾነት ሃገር ቴሌፎን ክድውል ፍጹም ኣይፍቀድን እዩ። እቲ ናይ ሞባይል ኔትወርክ ኣብ ውሽጢ ዓዲ ራይ ንኽሰርሕ ተገይሩ ዝተሰርሐ እዩ። ብኮንትሮባንድ ዝኣተወ ወይ ድማ ብቻይና ሲም ካርዲ ክትልውል እንተደኣ ተረኺብካ መወዳእታኻ ፍሉጥ ነገር እዩ። ሳልሳይ ዝኾነ ዜጋ ካብ ዝነብረሉ ዘሎ ዓዲ ወይ ከተማ ወፂኡ ናብ ካሊእ ቦታ ክንቀሳቐስ እንተደኣ ደልዩ ካብ መንግስቲ ወግዓዊ ናይ ጉዕዞ ፍቓድ ወረቐት ክረክብ ኣለዎ። ብፍላይ ድማ ናብ ዋና ከተማ ፒዮንግዮን። ምክንያቱ እዚ ፍቓድ እዚ ዝረኽቡ ንፍሉያት ሰባት ሰበ ስልጣናት እሙናት ሰባት ጥራይ ስለ ዝኾነ እዩ። ራብዓይ ከም ማይክሮዌቭ ዝመሳሰሉ ሓይሊ ዝወስዱ ናይ ክሽነ ኣቑሑት ንኣብነት ቶስተር ካልኦትን ኣብ ሰሜን ኮርያ ዝኾነ ናይ ኤሌክትሪክ ኣቑሑት ንምጥቃም ካብ መንግስቲ ፍሉይ ፍቓድ ይድልየካ እዩ። ምክንያቱ እቲ ሃገር ዓብዪ ናይ መብራህቲ ሓይሊ ኤሌክትሪክ ቅልውላ ስለ ዘለዋ ብዘይ ናይ መንግስቲ ፍቓድ ከምዚ ዓይነት ምጥቃም ሕጋዊ ይኮነን። ሓምሻይ
ሓደ ሰብ ጽኑዕ ሕጊ እንተጥሒሱ ንኣብነት ካብ ሃገር ምህዳም ተፈቲኑ ንሱ ጥራይ ኣይኮነን ዝቕጻዕ። እዚ ሕጊ ምፍራስ 3 generation rule ዝበሃል ኮይኑ እዚ ማለት እቲ መቕጻዕቲ ንዓኻ ንወለድኻ ኣቦኻ ኣዴኻ ከምኡ ንደቅኻ ኣሕዋትካን ኣሓትካን ማለት እዩ። ሙሉእ ስድራ ቤት ናብ ጽኑዕ ናይ ስራሕ ማእሰርቲ ማዕስከራት ፕሪዝን ካምፕ ተወሲዶም ሓቢሮም ክሳቀዩ ይግደዱ። ሻድሻይ ሰሓቕ ዝኸልከለሉ ናይ ሓዘን እዋናት እዚ ማለት ናይ ምስሓቕ መሰልካ ክልኩል እዩ። ብፍላይ ኣብተን መዓልቲ ሞት ናይቶም ነበርቲ መራሕቲ ኪም ኢል ሶንግን ኪም ጃንግ ኢልን ብዓሰርታት መዓልትታት ዝቕጽል ሃገራዊ ሓዘን ይእወጅ። ኣብዚ ናይ ሓዘን እዋናት ሰባት ቃልዕ ኣብ ዝኾነ ቦታ ክስሕቁ ዓዊሎም ክዛረቡ ክሰኽሩ ወይ ናይ ልደት በዓላት ከብዕሉ ፍጹም ኣይፍቀድን እዩ። ፖላይስ ሰባት ኩሎም ሓዘን የርእዩ ምህላዎም ዘይምህላዎም ንምቁጽጻር ኣብ ጎደናታት ይዛወሩ። ግዴታ ክትበኽየለኩም ተዘይኮይኑ ተእሰሩ። ከም ግዴታ ዝረአውን ምዝብኽያት ኣብ ገዛኹም ግዴታ ናይቶም መራሕቲ ስእልታት ክህልሎ እንተዘይደኣሃልዩ ከም ተቃወምቲ ኢኹም ትረኣዩ። ስለዚ ግዴታ ክህልሎ። ሻውዓይ መንግስቲ ዘደቆም ሒደ ዝተወሰኑ ናይ ፀጉሪ ስታይላት ጥራዮም ዘለዉ ብድምር 28 እዮም ዝኾኑ 18 ንደቂ ኣንስትዮ 10 ድማ ንደቂ ተባዕትዮ። ኣብ ሰሜን ኮርያ ዝተመርዓወት ዓፂር ፀጉራ ዝኸውን ግን እቲ ዘገርም ነገር ንሱ ይኮነን። ሰባት ከም ናይ መራሕዮም ከም ናይ ኪም ጃንጉን ፀጉሮም ክስርሑ ፍጹም ዝተኸልከለ እዩ ክሳብ ቤት ማእሰርቲ ዘእስር ማለት እዩ። እታ እሱ ዝቑረፃ ንዑ ጥራይ ትምልክት። ናይ ኪም ጃንጉን ሕግታት እዚኦም ጥራይ ኣይኮኑ ኣዝዮም ብዙሓት እዮም። ስለዚ ምስ ኤርትራ ዘመሳሰሎም ሕግታት እንተዳረኺኩም ኣብ ኮመንት ክጽፉልይ ክጽበየ። ናይ ሎሚ መዓልቲ ቪድዮና ነዚ ይመስል ነይሩ። ኣብ ቀጻሊ ብኻልእ ቪድዮ ክሳብ ንራኸብ ሰሰናዩ።